ጽውጽዋይ ወደኮይ ጽልማይ ጓሳ አጣልን አጣል በረኻን ሓደ ኣብ ዓለም ዝስሙ ጓሳ ኣብ ሓንቲ ዓዲ ነበረ። ኣብ ዓለም ሂደት ኣጣል ነበራኦ ፀባእን እናሰተየ ጠስመን እናበልዐ ኣጎዛእን እናተኸድነ ድማ ይናበር ነበረ። ኣብ ሓንቲ ዝሑል ህበቡላ ዝመልኣ መዓልቲ ኣብ ዓለም ካብቲ ህበቡላ ንኸጽልል ንኣጣሉ ሒዙ ናብ ሓደ በዓቲ ኣተወ። ኣብ ውሽጢ እቲ በዓቲ ድማ ብርክት ዝበላ ኣጣል በረኻ ካብቲ ዝነበረ ብርቱዕ ህበቡላ ተዓቂበን ረኸበ። ኣብ ዓለም ነተን ኣጣል በረኻ ኣካል መጓሰኡ ክገብረን ስለ ዝደለየ ጽቡቕ ገይሩ መገበን። ንመጓስኡ ግን ሂደት መግቢ ጥራይ ሃበን። ኩነታት ኣየር ምስ ፀረየ ኣብ ዓለም ነተን ኣጣል መሪሑ ናብቲ ኣብ ቅድሚ እቲ በዓቲ ዝነበረ ጎልጎል ወፀ። እንተኾነ እተን ኣጣል በረኻ ናብቲ ጎቦታት ሃዲመን ከዳ። ኣብ ዓለም ነቲ ኣብ ኢዱ ዝነበረ በትሪ እናወዛወዘ ጽቡቕ ስለ ዝመገብክኽን ኣብ ክንዲ ምስጋና እምበኣር በሪርክን ከድክን እናበለ ኣብተን ኣጣል በረኻ ኣማረረ። ኣብ መጓሰኻ ክንጽበር ኣይትጸበ መለሰት ሓንቲ ካብተን ኣጣል በረኻ። ድሒርካ ኸመይ ከም እትሕዘና ንፈልጥ ኢና። ሓደስቲ ኣጣል ምስ ረኸብካ ንዓና ኣጥሚኻ ነተን ሓደስቲ ከም እተጽግብ ንፈልጥ ኢና ኢላ መለሰትሉ። ኩለን እተን ኣጣል በረኻ ድማ ሃዲመን ካብ የዒንቱ ተሰወራ። ኣብ ዓለም ድማ ነተን ናይ ቀደም ኣጣሉ እናኸብከበ ናብ ናብራ ቀደሙ ተመልሰ። ሞራል ናይዛ ዛንታ ንሓደስቲ ኣዕሩኽ ኢልካ ናይ ቀደም ኣዕሩኽ ሕማቕ ኣተሓሕዛ ምግባር ልቦና ኣይኮነን። ዝተምሃርናየን ቃላት ኣጣል ቀርንን ጭሕምን ዘለወን ኣቝጽልቲ ዝምገባ እንስሳ ሕርሻ። ህበቡላ ማይ ዝሓወሰ ብርቱዕ ንፋስ። በዓቲ ኣብ ጎቦታት ዝርከብ ዓብይ ጉድጓድ።
ጓሳ ኣጣል ወይ ኣባጊዕ ዝከናኸን ሰብ። ጎላጉል ሰጣሕ መሬት። መለማመዲ ሕቶታት ሕቶ ቁፅሪ 1 እቲ ጓሳ ምስ ኣጣሉ ናበይ ኣተወ? መልሲ ናብ ሓደ በዓቲ። ሕቶ ቁፅሪ 2 እቲ ጓሳን ኣጣሉን ስለምንታይ ናብቲ በዓቲ ኣተዉ? መልሲ ካብ ህቦቡላ ከጽልሉ። ሕቶ ቁፅሪ 3 እቲ ጓሳ ኣብ ውሽጢ እቲ በዓቲ እንታይ ረኸበ? መልሲ ኣጣል በረኻ ረኸበ። ሕቶ ቁፅሪ 4 እቲ ጓሳ ብዛዕባ እተን ኣጣል በረኻ እንታይ ሓሰበ? መልሲ ምስ ኣጣሉ ክጽምብረን ሓሰበ። ሕቶ ቁፅሪ 5 እተን ኣጣል በረኻ ናበይ ሃደማ? መልሲ ናብቲ ጎቦታት ሃደማ። ሕቶ ቁፅሪ 6 ሞራል ናይዛ ዛንታ እንታይ እዩ? መልሲ ንሓደስቲ የዕሩኽ ከተሐጉስ ኢልካ ንናይ ቀደም የዕሩኽትኻ ሕማቕ ኣተሓሕዛ ምግባር ልቦና ኣይኮነን። ሕቶታት ኣዛምድ ነቶም ኣብ ጸጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቕኑዕ ሕንጻጽ ኣዛምድ። ኣጣል ቀርንን ጭሕምን ዘለወን ኣቝጽልቲ ዝምገባ እንስሳ ሕርሻ።
እቦቡላ ማይ ዝሓወሰ ብርቱዕ ንፋስ በዓቲ ኣብ ጎቦታት ዝርከብ ዓብይ ጉድጓድ ጓሳ ኣጣል ወይ ኣባጊዕ ዝከናኸን ሰብ ጎላጉል ሰጣሕ መሬት ክቡራት ተኸታተልቲ ነዛ ክትሰምዕዋ ዝፀናሕኩም ፅውፅዋይ ፈቲኹማ ክትኮኑ ተስፋ ንገብር። ከምዚ ዝኣመሰለ ካልእ ፅውፅዋያት ንምርካብ ኣብ ዩቲዩብ ኣብ ዘሎ ቻነልና ሳብስክራይብ ክትገብሩ ብትሕትና ንዕድም። ከምኡ እውን ነዛ ዛንታን ካልኦት ዛንታታትን ብተሓታሚ ማለት ፒዲኤፍ ክትረኽብዎ ምስ እትደልዩ ኣብ ታሕቲ ቪድዮ ዲስክሪፕሽን ዘሎ ሊንክ ተጠቂምኩም ኣብ ኢትሲ ኣብ ዘሎ ድኳንና ክትረኽብዎ ትኽእሉ።